خبركم تخطاتلتي إيماتي بقدماي تحس علتاوي زينا سبورت حاموس تشعت حملي سعب مكتالكم بأخرات يعدن زور فرنسا كل تشعن إسران شدوشان تمال ربع بحمشاين مجمرة جيزي نبولشتاتا زفتنت مدرخ دحر مقصال هولنداوي تقرر ماي كلب ديكاتلون اولاف كوج عوت مدرخ كوينوم نعباي جوجله حدا تقرر ماي تراي فرنسا وبابتي صدقيوا نام ماكل ولاتا بمبصح استدالوا 25 نت مس وسده عباي جوجله تطرنيفهم زمصو بولشتاتات قصبتا ودرا كايدوم تقرر ماي استانا ماكس كانتر كالاي اتيو 20 نتبي مارس بيدرسن سالساي بزاتو 16 نتبي بينيام جرماي ربعي ترتا بدحزو 14 نت وسيدوم فليبسنكا نبينيام سعيو حمشاي بمقتاو 12 نتبي اتاو دحر مقبارهم ابزا قداميتي ببولاتا تعصو مدرخ من 7 نتبي خسب قداماي ناي مدرخ عوت يونن معزاب اتي لعل تسويس تنبرلو بعوت كوش تزازيموم ماكس كانتر كالاي تيميرير سالساي ارتزهوب رابعاي ياسبر فليبسن حمشاي بينيام جرماي شاتشاي مارس بيدرسن دما شابعي ترتحيزون فتسيموم بزا مدرخ ابيج امالياز مصلو تكم زي هلون صورينيروم أبقى مالاون نتي بيدرسن نربع مدرخ تعويتو أنصيفوز نبره فللي كحلفو تخلوز نبره حاد بينيام ترايس لز نبره كلت يوم دمات تمراريحهم شارشين شابعين ترتاس لزحزو ب143 نتبع عقيبوه لومي نبتكاير شارشين مدرخ كاتيوم بينيام 79 نتبع خلقاي ماكس كانتر ب77 نتبع سالساي ياسبر فليبسن ب7 نتبع رابعاي ولاف كوج ب7 نتبع حمشاي ترتاي حزوم لومي أبتكاير شارشين مدرخ بلوشتاتات حزوم منزلو نتبع نمبراخ أبتاع عقبتات كي جمرة كباب 3 كيلومتر تقعيس كاتب تصاح مأكل بولاتا سرح كتصبيهم يوم لحرتا حنصاص أبز جمرة عقبتات جن مجمرة جيزي أبزي مسنادو تي بي اس شي زغل سترر عقب زديب أبيج أماليا نتقدم تجيزي فتينو زازم مدرخ كونيوم نروجاوي تقدماي تورستن تران قبل علي بوغاتشان فينغ جاردن أنصيفو زل شوعت دقن 53 قاليتن فللي كعقبو زخل انت خوينو اتزيادا قلحتا زوهبو يوم تمالي أب حمشاي مدرخ دحر زرقنا يا بولاتان كتري ماليا بمارس بيدرسن تعقيبان بعصفي فللي مليسوا مهلاون بخمي ريئو بينيام أب قداميتي بولاتا استزازمت مدرخ شارشاي ترتاز حزلو أقبابن كالقنا ملكيتو أدناي هابتوم ناي حمشاي مدرخ حد سيرتن تانيقو بزي زسعب قريبو اللهم كمتي أبتي زرزركا زغلصكايو توصيت ناي قطاليا ماليا وصيت ناي تمدرخ وصيت ناي منغو قصبتا وددر كم زلو خوينو قبل عليو حد خنتنكفو زلنا نطبي ناي لو معنت مدرخ استعذب ناي حد نجر كغلص كفتني لو معنتي تي زعبي تشالنج خوينو زو على ستيل يو سي اي ادالوتنا يو سي اي وكلتنا تتصاوتي سغا حجي مفتح لي رخبلو زلو واعي ناي تصوتاي ازيو كبيد كونتات انت تفطر يزخي زلو تمالي دحر صوتا تادي بوغاچار قدمتي صوتا مجمارو رؤسو بخبيد قنزا خمز جمرو تزاري بنيرو نالباش وصيت نايتي ويزر ديو ولا كال مخنيات الله استفلت انا غير يلن كن ازيو ابان طلطال خناتات يزلوت ناي واع خناتات مفتح ترخون سقا فيجي تا ناي ماكل قصوتا ودرز نبرت ود كابت سويت ناي بوزحات وصاي ماكس كانتر افتي ناي فيفوريت جروب اي نبرن جن ستيل استانا بالرين ليد اوت جيرو تي افتو صيت ناي انترميديت سبرينت تقاصيصهم مالت نبع فيليبسن بيدرسن وي بينيام مالتيو اوتن نطبي سو تماقيل لهم صوم سلستيام كن كاب نطبي وصن تنطبو وسيدمن عبد حيرو زمص ناي موداتا بانش سبرينت قصوتا وددر كن كنت مال زبلنايو ناي موداتا قصوتا وددر كل غزي بوزح نغرات يصلو ابتني حتى ناي تحدث بولق او بقعت رايز مركوس يكون فاكتور صالو نتي ناي موداتا قصوتا وددر صلو حدا خابو زفطره 5 كيلومتر كترفو كله حداغا سلازغاطمه مبزحتهم تقدادمتي فلايتهم نت صوتا خعوتلو يخولو يم تواهيلهم زاتو بقداماي بيج تيمرلير اتقداماي ناتو كافتم مولم تقدادمتي تقداماي ناتو ناي سبرينت ليد اوت ياسبر ستيفن افتي حداغا قداي كوين مالت اي ودقن كنت تحيزو تي ليد اوت ناي البسين ديكن يكون 3 كيلومتر كتر فخلو ابتي قرب صبص زبلاز نبرا انغولتات ديسرابت خوينو ننحدو تخرخ باي كالن سلازي heavily dependent زخون وي بخبيد اب ليد اوت زمركوسو ناي قصوتا ودر تقالدم تخن بعلتي مريل كمتي حنا استصبنايو وصيت كرخوي كالن مالتي كالاي كمتي زراخايو اولاف كويج زحاشه بوتا اقداس بوتا حيزو نافتناي موداتا 150 180 متر خبصح سلازي خاله اولاف كويج حيال سبرينتري
ኣብ ቅጽበታዊ ውድድር ዓቕሙ ኣብ ዙር ቤልጅየም ርኢና ኢና ብሕማም ምኽንያት 5 ወርሒ ናይ ቫይረስ ሕማም ኣጋጢሞ ኣብ ጾታ ኣይነበረን ፕላስ ኣብ ቪዝማ ስለ ዝነበረ ከምቲ ዝድል ዓበይቲ ጾታታት ይኣቱ ስለ ዘይነበረ ምስሉ ከምቶም ካልኦት ስፕሪንተራት ፍሉጥ ኣይነበረን ሕጂ ግን ናብዚ ውድድር ዝኽመጽእ ከሎ ኣብ ዲካትሎን ካብ ሕማም መጽኡ ሓዊ ሎሚ ናይ መጀመርያ ቱር ደ ፍራንስ ኣብታ ናይ መጀመርያ ውድድሩ ከዓ ብዓወት ኣምጽወሎ ስለዚ ሓያል ስፕሪንተር ኣብ ዙር ቤልጅየም ርኢና ኢና ብቃዕቱ ማለት እዩ ብከምዚ ገባብ ኦላፍ ኮች ተዓዊትሉ እቶም ሰለስተ ነዚ ቀጠልያ ማልያ ክወዳደሩ ኣብ ህልኽ ዘለዉ ተቐዳደምቲ ቢንያም ፊሊፕሰን ቲመርሌር ፔደርሰን ከዓ ተመራሪሖም ኣትዮም ማለት እዩ ኣብዚ ናይ ሎም መዓንቲ ውድድር እንታይ እዩ ቢንያም ግርማይ ሒዝዎ ዝኣተወ ደረጃ ከምቲ ትማሊ ዝገለጽናዮ ከምቲ እውን ንሱ ድሕሪ ሬስ ወሎ ቀዳመይቲ ናይ ባንች ስፕሪንት መዓልቲ ብዙሕ ነገር እዩ ዘሎ ስትረስ ኣሎ ናይ መጀመርያ መዓልቲ ስለ ዝኾነት ኣጨናቂ ውድድር ዝግበር ፕላስ ስፒድ እውን ብጣዕሚ 1 ኪሎሜትር ክተርፎ ከሎ 65 ኪሎሜትር ኣብ ሰዓት እዮም ዝሕንበቡ ነይሮም ኣብ ከምዚ ኩነታት ትውስነን ውሳነታት ብጣዕሚ እየን ዋጋ ዘኽፍለኻ ሕጂ ንኣብነት ቢንያም ግርማይ 1 ኪሎሜትር ክተርፎ ከሎ ቁርብ ንቕድሚት ክኸይድ ነይርኒ ኣዝየ ርሒቐ ካብቲ ቅድሚት ስለ ጽናሕኩ ግን ትጋኮ ጽቦ ይከኣልኩን ኢሉ ከምዚ ዓይነት ቴክኒካል ውሳነታት ኣብ ፖዚሽንን ትገብሮ ውሳነ ኣብ መወዳእታ ንዓኻ ግዳይ ክንብላይ ንኽእልን ግን እቲ ዝድለ ውፅኢት ንኸተምጽእ ይሕግዘካኒ ስለዚ ቅጽበታዊ ውድድር ከምዚ ዓይነት ባህርያት ስለ ዘለዎ ኩሉ ግዜ ሎም መዓንቲ ኦላፍ ኮች ዓዊትሎ እታ ብድሕሪኣ ትመጽእ ባንች ስፕሪንት ከዓ ካልእ ውፅኢት ክንሪኤሉ ንኽእል ስለዚ ተኣማሚንካ ትኸደሉ ይኮነን ኣብ ቅጽበታዊ ውድድር ኮንሲስተንሲ ኣገዳሲ ተደጋጋሚ ግዜ ኣብ ቶፕ 3 እቲ ናትካ ውፅኢት ምዝህሉ ንቀጠልያ ማልያ ናይ ክትዕወት ዘለካ ተኽእሉኻ እንዳዓበየ እዩ ዝኸይድ ማለት እዩ ስለዚ ናይ ቀጠልያ ማልያ ውድድር ስጋብ ሕጂ እውን ኣቦቱ እዩ ዘሎ እቲ ውድድር ኣቦቱ እዩ ዘሎ ጌና ውሕድ ዘሎ ናይ ነጥቢ ፍልሊ ኣብዚ ናይ ቀጠልያ ማልያ ውድድር ከኣንቲ ክልተ ኣድቫንቴጅ ከም ኣድቫንቴጅ ንሕና ንወስቶ ኣብዚ እንታይ ከም ኤርትራዊ ተቐዳዳማይ ቢንያም ግርማይ እቲ ውድድር ኣብ መንጎ ፊሊፕሰን ፔደርሰን ግርማይ እዩ ኦላፍ ኮች ቅድሚ ናብዚ ውድድር ምምጽኡ ኣብ ዝገበሮ ፕሬስ ኮንፈረንስ ንቀጠልያ ማልያ ኢሉ ኣይኮነን መጽኢ ዘሎ ንስቴጅ ዊን ይመጽኢ ዘሎ ቲመርሌር ንቀጠልያ ማልያ ኣይኮነን መጽኢ ዘሎ ንስቴጅ ዊን ይመጽኢ ዘሎ ስጋብ በዛ ናይ ሎም መዓንቲ ውጽኢት ተመርኩሶም ቶም ጋንታ እንታይ ውሳነ ክገብሩ እዮም ንፈልጦ ነገር የለን ስጋብ ዛ ናይ ሎም መዓንቲ መድረኽ ግን እዞም ክልተ ኣብ ተቐዲሞ ፕሬስ ኮንፈረንስ ዝገበሮ ናይ ጋንቶም ንቀጠልያ ማልያ ኢሎም ኣይኮነን መጽኦም ዘለዉ ንስቴጅ እዮም መጽኦም ዘለዉ ስለዚ ኣብቲ ናይ ኢንተርሚዲየት ዝግበር ቅልስ ተጻዋቱ እዚኦም ኣይንሪኦም ኒና እቲ ህልኽ ኣብ መንጎ እዞም ሰለስተ ፔደርሰን ቢንያም ፊሊፕሰን ኣብ መንጎ እዞም ሰለስተ እዩ ዘሎ እዞም ሰለስተ እዚኦም ከዓ ከምቲ ናይ ቅድሚ ሕጂ ኣብ ቱር ደ ፍራንስ ንሪኦ ዝነበርና ወይ ኣብ ቅድሚ ዝነበረ መድረኻት ንሪኦ ዝነበርና ሓደ ካብቲ ሓደ ኣዝዩ ዝማሕደገ ብቕዓት ኣይኮነን ዘለዎም ነዚ ኸብለና ዝኽእል እንታይ ኣብ ዙር ቤልጅየም ዝነበራ 5 መድረኻት በብተን ንዕኦም ዝጥዕሞም ዝነበራ ግራፍ ናይቲ ጸወታ ንሓሙሽተን ተማቒሎም መን ተንዓወት ሓደ ካብቲ ሓደ ዓብሊሉ ኣይረኣናየን ኣብቲ ውፅኢት ነና ሓድሕዶም ነናቶም ስቴጅ ዊን ኣምጽኦም ኣብተን ኩሎም ዝተራኸብሎም ቶም ፌቨሪትስ ማለት እዩ ኣብዚ ናይ ሎም መዓንቲ ውድድር ከዓ ተን ደረጃ እንድሕሪኢኹም ኣብተን ኢንተርሚዲየት ስፕሪንት ሰለስቲኦም ብሓደ እዮም መጽኦም ኣብታ ናይ ማእከል ኢንተርሚዲየት ስፕሪንት ፔደርሰን ግርማይ ፊሊፕሰን ተመራሪሖም ኣትዮም ኣብታ ናይ መወዳእታ ዝነበረት ቅጽበታዊ ውድድር ከዓ ልክዕ ከማ እዩ ራብዓይ ፊሊፕሰን ሻድሻይ ቢንያም ሻውዓይ ከዓ ፔደርሰን ኮይኖም መጽኦም ስለዚ ቶም ሰለስተ እዚኦም ሓደ ዓይነት ኦፖርቹኒቲ ሓደ ዓይነት ተመሳሳሊ ብቕዓት ሓደ ክንብሎ ንኽእል ተመሳሳሊ ብቕዓት ተመሳሳሊ ኣድቫንቴጅ ዘለዎም ፔደርሰንን ግርማይን ኣብ ሂሊ ዝኾነ ማውንቴን ኣድቫንቴጅ ኣለዎም ኣብ ርእሲ ፊሊፕሰን ከዓ ኣብ ናይ መወዳእታ እቲ ፍላት ስቴጅ ዝውድእ ቦታታት ከዓ እሱ ኣድቫንቴጅ ኣለዎ ስለዚ ማዕረ እዩ ዘሎ ናይ ቀጠልያ ማልያ ቅልስ ኣህራፊ እዩ ስቲል ክፉት እዩ ዘለዎ ውድድር ማለት እዩ እቲ ብድሕሪ ዝመጽእ ድሕሪ ጽባሕ ዘላ تا تمثلنا يبانش سبرينت قال بتمثالي أجابكم رأيكم في تنينا thank you إما ሚኒስተር ትምህርትን ስፖርትን ሞሮኮ መሐመድ ሳድ በራዳ ነቲ አማዕከና ዜና ተደጋጊሙ ዝረብ ዘሎ በሓደ ሚኒስተር ተሃገር ተዘሪቡ ዝተባህለ ሞሮኮን ሞሮኮምበር ንአፍሪቃ ይትውክልንያ ኣዋንጭ ዓለም ዝብል ዘረባ ካብ ሓቂ ዝረሓቀ ኣብ ዝኾነ ሚድያ ተዘሪቡ ዘይትረኽቦ ጭብጥ ዘይብሉን ንሃገራዊት ጋንታ ሞሮኮ ካብ አፍሪቃውያን ንእትረኽቦ ዘላ ደገፍ ኮኔልካ ንምዕንቃጽ ምፍጣርን ዝዓለመ ምዃኑ ገሊጾም
እዚ ሚኒስተር ወሲኹ ሞሮኮ ብኣፍሪቃውነታ ትሕበን ምስ ኣፍሪቃውያን ሃገራት ካብ ጥንቲ ብዝጸንሓ ታሪኻዊ ባህላውን ቁጠባውን ምትእስሳር ትኾርዕ ሃገር እያ ኢሎም ምሕጽንታ ከቕርብ እንከሎ ድማ ነዚ ወለዶ ሓደ ነገር ከዘኻኽሮ ዝደሊ ኣብ ማሕበራዊ መራኸቢታት ንዝተዘርበ ዘበለ ቅድሚ ምቕባሉ ናይ ምምርማሩን ሓቅነቱ ምርግጋጽን ሓላፍነት ክዝንግዕ ኣይግባእን ኢሎም ካብ ዜናታት ሃገራዊት ጋንታ ሞሮኮ ከይወፃና ኣሰልጣኒኣ መሐመድ ኦሃቢ ነቲ ሎሚ ኣንጻር ሃገራዊት ጋንታ ፈረንሳ ድጽበዮም ዘሎ ግጥም ርብዒ ፍጻሜ ዋንጫ ዓለም ኣመልኪቱ ብዙሓት ሰባት ሞሮኮ ዝኣክል ስለ ዝተጓዓዘት ብፈረንሳን ተተሰዓረቱን ዘሕዝን ኣይኮነን ዝብል መግለጺ ክህቡን ሰሚዕና ናብዚ ውድድር ዘምጻና ዕላማ ምዕዋት ዋንጫ ዓለም ክሳብ ዝኾነ ድማ ዝኾነ ንጽል ዓወት ወይ ደረጃ ንቕድሚት ብምውሳኽና ልዕሊ ዓቕምና ከም ዝኸድና ኣይንጥምቶን ኢና ክብል ሕጂ እውን ዕላምኦም ዋንጫ ምዕዋት ምዃኑ ነጺሮም ኣብ ምስልጣን ትሕቲ ዕድመ ኩዕሶ እግሪ ሞሮኮ ካብ 2002 ክሳብ 2004 ብፌደሬሽን ኩዕሶ እግሪ ተሃገር ተቖጺሩ ዝሰርሐ ወልሳዊ ኒል ዋርድ እዚ ሕጂ ሞሮኮ በፂሓቶ ዘላ ደረጃ ዕቤት ኣብ ጾታ ኩዕሶ እግሪ ሃንደበት ዝመጽእ ከም ዘይኮነን ካብ ዓመት ንዓመት እናዓበየ ኣብ ቀረባ መጻኢ ሓንቲ ካብተን ናይ ኩዕሶ እግሪ ዓበይቲ ሃገራውያን ጋንታት ከም እትኸውን ይገልጽ ናይ ዩኤፋ ላይሰንስ ኣሰልጠንቲ ዘለዎ ዋርድ ነዚ ከብርህ እንከሎ ብዙሕ ሰብ ሞሮኮ ብሃንደበት ናብዚ ሕጂ ዘላቶ ዝመጽእ ዝመስለሎም እቲ ሓቂ ግን በንጻሩ እዩ ኣብታ ሃገር ካብ ንጉሶም ጀሚርካ ክሳብቲ ዝተሓተ ምስ ስፖርት ምትእስሳር ዘለዎ ሰብ በቲ ቁኑዕ መገዲ ክሰርሕዎ ናይ ዝጸንሑ ውጽኢት እያ ሕጂ ተመዝግቦ ዘላ ትሕተ ቅርጺ መሰልጠንቲ ማእከላት ናይ ህፃናት ኣብ ሞሮኮ ዝተሃንጸ ከይድካ ምስ እትዕዘቦ ኣብ ገሊአን ሃገራት ኣውሮጳ እውን ኣይትረኽቦን ኢኻ ወይ ድማ ምስተን ዝበለጸ ቅርቦታት ዘለዎን ሃገራት ዝዳረግ እዩ ማዕርኽ እንደይ ንኩዕሶ እግሪ ዓቲቦም ሒዞሞ ከም ዘለዉ ክትርዳእ ግዜ ወስደልካን ኣነ ኣካል ኮይነ ስለ ዝስራሕኩ ሎሚ ኣብ ዓለማዊ መድረኻት ሞሮኮ ንቕድሚትን ተሰጎመት ይጽበየ እምበር ኣይገርመንን ኢሎም ሃገራዊት ጋንታ ሞሮኮ ኣብዚ ወሳኒ ጸወታ ነቲ ኣንጻር ካናዳ ዝኸሰረቶ ብሉጻት ቃዕያ እስማዒል ሳይባሪ ክትከስሮ እያ እዚ ሃገራዊት ጋንታ መዛዘሚ ጸወታ ዋንጫ ዓለም ካብ ምርጋጽ ምስ ዝዓንቀጸታ ፈረንሳ እያ ሎሚ ሓደ ደረጃ ንድሕሪት ማለት ኣብ ርብዒ ፍጻሜ ተራኺባ ክትገጥም ፈረንሳ ሓቂፋቶም ምስ ዘላ ታለንት ኣብዚ ሎሚ ምሸት ዝካየድ ርክበን ፋቮራይትን ተኾነት እኳ ናይ ሞሮኮ ዓቕሚ ግን ልዕሊ ካልኦት ሃገራውያን ጋንታ ስግኣት ክፈጥረላ ናይ ግድን ይኸውን ምስ ፈረንሳ ብ1998 ዋንጫ ዓለም ዝዓተረ ተንታኒ ኤስፔን ፍራንክ ሌቦፍ ብዓይነት ተጻወቲ ከም እንበልጾም ይፈልጥ እየ ፈረንሳ ኣብ ዝኾነ ጸወታ ዝውድድር ፋቮራይት ኮይና ክትኣቱን ይጽበያ እየ እንተ ደኣ ንሞሮኮ ዝግባእ ክብረት ሂብናያ ዚኣቲና ግን ኣብ ሽግር ንወድቀላ ምሸት ክትከውን ትኽእል እያ ርግጸኛ እየ እቲ ዓርከይን ብሉጽ ኣሰልጣን ሃገርናን ዲዲየር ዲሻምፕ ነዚ ሓደጋ ብዝግባእ ተዳልዩሉ ከም ዝኣቱ ኢሎም ኣብዛ ግዜ ኣብ ዋንጫ ዓለምን ንዕኡ ዘመሓድሮ ውድብ ፊፋን ንእምነት ዝትንክፍ ጉዳያት እናዓበየ ይመጽእ ከም ዘሎ ናይ ማዕከና ዜና ርእስቲ ኮይኑ ንረኽቦም ውሳኔታት ድያኑ ኣብ ነፍሲ ወከፍ ጸወታ ንሓደ ዓይነት ፍጻሜ በበይኑ ዓይነት ፍርዲ መሃብ ኖርማል ተወሲዱ እቲ ቁኑዕ ሕጊ ኣየናይ ምዃኑ ክትፈልጦ ናብ ዘጸግም ደረጃ ተበፂሑ ይርከብ ስለዚ ድማ እዮም ፈረንሳውያን ነዚ ሎሚ ኣንጻር ሞሮኮ ዘካይድዎ ጸወታ ሓሙሽተ ኣርጀንቲናውያን ድያኑ ምምዳቦም ቅሬቶኦም ኣብ ምስማዕ ዝርከቡ እዚ ሕቶ ዝቕርበሉ ኣሰልጣን ፈረንሳ ዲዲየር ዲሻምፕ ግን ጸወታና ምስ ሞሮኮ እምበር ምስ ድያኑ ይኮነን ተስፋ ይገብር ግን ካብቲ ንጸወታ ግብፅን ኣርጀንቲናን ዝረአየ ለቲሰር ተሓጋገዝቱን ዝሓሹ ክኾኑ ብምባል ንወዲ ሃገሩ ዳኛ ንእግረ መገዱ ሕማቕ ምንባሩ ገሊጹ ሓሊፎም ብዘይካዚ ንሃገራዊት ጋንታ ፈረንሳ ዘይሕጎሰ ካልእ ተርእዮን ኣሎ ፊፋ ንቐያሕ ካርድ ኣሜሪካዊ ኣጥቃዓይ ፎላሪን ባሎጉን ክስርስ ዘይሓፈረ ፌደሬሽን ኩዕሶ እግሪ ፈረንሳ ናይ ማይክል ኦሊሰ ኣንጻር ፓራጓይ ዝወሰዳ ቢጫ ካርድ ክስረዘሉ ንዘቕረቦ ሕቶ ግን ምንጻጉ ኣብ ሜዳ ይኹን ኣብ ቤት ጽሕፈት ዝውድብ ዝወሃብ ዘሎ ውሳኔታት ክበርሃሉ ይከኣለን ከምዚ ዓይነት ኣርእስታት ተሰኒዩ ድማ እዩ ሎም ምሸት ሰዓት 11 ግጥም ርብዒ ፍጻሜ ዋንጫ ዓለም ፈረንሳን ሞሮኮም ዘካይድኦ ጸወታ ክኽፈት ኣብ ዝሓለፉ መዓልትታት ናብ መፈጸምታ በፂሖም ዘለዉ መስራሓት ምስጋር ተጻወትና ስልጠንቲ ንከታተል ማንቸስተር ዩናይትድ መስመር ምክፍፋላ ንምጉልባት ተካይዶ ዘላ ስራሕ ብምቕጻል ንብራዚላዊ ኣካፋሊ ኣንድሬስ ሳንቶስ ብ50 ሚልዮን ፓውንድ ካብ ቼልሲ ክትዕድጎ ስምምዕ በፂሓ ሳንቶስ ምስ ተቐድም ኢሉ ብ35 ሚልዮን ፓውንድ ተዓዲጉ ዝተባህለ ወዲ ሃገሩ ኤደርሰን ኣብ ቀረባ መዓልትታት ሕክምናዊ ምርመራ ከካይዱ ድማ ትጽቢት ኣሎ ወላ እኳ ድሕሪ ምዕዳግ ሳንቶስ ገለ ማዕከናት ዜና ናይ ኤደርሰን መስርሕ ክፈርስ ይኽእል እዩ ዝብል ሓበሬታ ክዝርጋሕ ይስማዕ ይሃለዋ እቲ ሓቂ ግን በንጻሩ ምዃኑ እዩ ዝገልጽ ፋብሪዞ ሮማኖ ቼልሲ ካብ ቫስኮ ደጋማ ብ18 ሚልዮን ፓውንድ ምዝዓደገቶ ናብ ክልተ ዕጽፊ ዝጽጋዕ መኽሰብ ረኺባ እያ ትሸጦ ዘላ ማንቸስተር ዩናይትድ ነቶም ኣብ ዕረፍቲ ዝቕነዩ ተጻወታት ጠርኒፋ ካብ ሎማ ሐሙስ ናብ ልምምድ ክትምለስ ምዃና ይፍለጥን
ንክለብ አልነስርን ክርስቲያኖ ሮናልዶን ቻምፒዮን ሳውዲ ፕሮ ሊግ ዝዓመት ክኾኑ መሪሑ ስቴፋኖ ጆርጅ ሄሱስ ንሮቤርቶ ማርቲነስ ተኪኡ አሰልጣን ሃገራዊት ጋንታ ፖርቹጋል ኮይኑ ተመዚዞም ሄሱስ ነዛ ብውሕዱ ኣብ ዝሓለፉ 3 ሜጀር ውድድራት ብሉፃት ታለንትን ናወነነ ደጋጊማ ክትወድቕ ፀንሐት ሃገራዊት ጋንታ ክሳብ ዋንጫ ዓለም 2030 ኣብ ዘሎ ግዜ ክመርሓዩ እዚ አሰልጣኒ እቲ ቀዳማይን ዝዓብየን ውሳኔ ዝወስዶ ፖርቹጋላውያን ብሃንቀውታ ዝፅበይዎ ዘለው ነቲ ኣብ አልነስር ምስኡ ዋንጫ ዝዓተረ ክርስቲያኖ ሮናልዶ ክሳብ ሕጂ ተፋንየን ዘይበሎ ዘሎ ክቕፅል ምዝውስን እንታይ ግብረ መልሲ ይህቦ እቲ ዝያዳ ትፅቢት ሰፊንዎ ዝፀንሐ ኣርእስቲ እዩ ሮናልዶ ትማሊ ግሉፅ ዘይኮነ ጽሑፍ ፖስት ብምግባር ሰምፕረ ፖርቹጋል ምባሉ ብዙሓት በብመገዶም ክትርጉሞ ይስምዑ ኣለዉ ጆርጅ ሄሱስ እንተደኣ ሮናልዶ ክሳብ ዋንጫ ኣውሮጳ 2028 ክቐፅሎ ወሲኑ ማለት ክሳብ ወዲ 43 ዓመት ክጸንሕ እንተፈቒድሉ ፖርቹጋል ካብዚ ዝሓለፈ ኣብ 3 ዓበይቲ መሰናድኦታት ፈሺላ ዝወፀቶ ዝፍለር እስቲ ክህልዋ ይኽእል ዶ መልስና ዝተፈላለየ ክኸውን ይኽእል እዩ እቲ ሓቂ ግን ኣይንዝንግዖን ጸሓፊ ኩዕሶ እግሪ ክሬግ ጋላገር ፌደሬሽን ኩዕሶ እግሪ ፖርቹጋል ነዚ ኣሰልጣኒ ስለምንታይ መዚዝዎ ክጠፍኣካ ኣይክእልን ክብል መቕጻር ሮናልዶ ኣብዛ ሃገራዊት ጋንታ ከም ዝረኣዮ ይገልጽ بعبيت كلبات مدرخ بريمير ليغن حدش سلطاني ريال مدريد هوزي مورينون كدل صنحه دنماركاوي اكافالي مورتن هيلمان ب 45 مليون يورو كاب سبورتين لشبن ناب اتلتيكو مدريد تسغاغيروم ኣብ ኩዕሶ እግሪ ፖርቹጋል ፕሪሚየር ዲቪዝዮን ብሉጽ ብቕዓት ከንጸባርቑ ካብ ዝጸንሑ ተጻወት ዝውሰድ ሂልማን ሎሚ ሕክምናዊ ምርመራ ድሕሪ ምክያድ ክሳብ 2031 ኣብዛ ብዲየጎ ሲሞነ ትምራሕ ጋንታ ፌርምኡ ከነብር እዩ تعواتيت أوروبا كونفرنس ليج كريستال بالاس اسبانياوي تخلخلاي أوسكار مينغيزا بنتس أزور كاب اسبانياوي كلب سلتا فيغو أفريماتوم تركاويت كلب فينرباتشن انجليزاوي اتقعي ماسون جرينوود ب 42 مليون يورو كاب فرنساويت كلب مارسين كتفرمو بسممع بصيحام جرينوود ناب كلبات هاغرو بريمير ليج بقندر ما مانشستر يونايتد تمليسو كتصاوت كتورد لاي كوان تصنحو ميدياتات هاغر نزي كسمرالو كم زي كونا كامردايو نزي كساب 2030 بزحاشه كفليت كتصاوتلو زخيل ناي فينرباتشز اوعي تقبلوهم أرسنال نتي أبليدوس يونايتد بوتو تمنتيلون كونتراتو ودي اندصنح فرنساوي حلاو لدات إيان ميرلر بنتس أزور كتفرمو تسامي عام ازي ننوح زبال عمتات قدامي حلاو لدات ليدوس يونايتد زنبرة كابز حلف عمت جن ناب كال اي زورده ملير اب أرسنال كال ايديو سالساي حلاو معصق خون بحجي إذن تصر انت دا اكي باريزا بلاغا نزصنحو تتبابق حلاو معصو ناي رايات تقبيلو قدسيلو وددرو نسكي باك خونيو نكال اي حلاو معصوم مسويستهم تحتواي ديفيزيون زورده انجليزاوي اتقعي كاليم ويلسون بنص ازور مس برينتفورد تصنبيرون ا بريمير ليج قصلنيم بزي عرف مهرم تزفلت ويلسون ابز حلفه 3 عامات طراي مالياتات نيوكاسل ويستهمن برينتفوردن يلبسالهم نريال مدريد كاب جافي ألونسو تركيبو نزاز حلفت عمت ودر زود اسبانياوي اسلطاني الفارو اربيلوآ نماركو سيلفا تركيو اسلطاني انجليزاوي كلب فولهام بمخان تمزيزوم ساب 2029 نزا لندناوي كلب كسلط انستوعى على اربيلوآ قداماي ناي بريمير ليج صوت دما انصارتي اب تشيلسي تمزيزو زركبن اب ريال مدريد مستبارر استكون جافي ألونسو كخونيوم وانش علم نخل رئستاتنا بحيث وقنينبر كاب تشيلسي استبارر انجليزاو اسلطاني ليام روسينرون نا فرنسا تمليسو نكلب باريس كعلم ممزازو كاب عبيت رئستات مسغار كوين قنيوم زاناي قربا مقنا انت بي اس جي زخونتن ستاديوماون مسناي بي اس جي بارك دس برينس اب حدا بوتا تدكين زركبن كلب نروسينر اب ليغ ا فرنسا نستراسبرغ كعلم كلوب زنبرو وصي تمسيطا نزي سراح اركيباتوم ازي ابز حلف حدا سومن تاخاخي بزقني كابن نابن زنبره مسرحات تصاوتنا سلطنتن كوينو اب قصالون زفتر حدستر استات اخاخي بك ملسكم ابي موداتا مسوانጭ ዓለም ትእሳር ዘለዎ ክልተ ተወሰኽቲ ዜናታት ሞራ ካብ ዋንጭ ዓለም ናብ መምረቕታ
አንጻር ሃገራዊት ጋንታ እንግሊዝ ካብ ፍልማ ተሰሊፉ ብሉጽ ብቕዓት ዘንጸባረቐ ወዲ 17 ዓመት ሜክሲካዊ ኣካፋሊ ጂልቤርቶ ሞራ ነቲ ዘጋጠሞ ኣቐንዛዊ ስዕረት ብመምረቕታ ትምህርቲ ክሒስዎም ተማሃራይ ካልኣይ ደረጃ ዝጸንሐ ሞራ ካብቲ ንህዝቢ ሜክሲኮ ዘቐንዝቦ ስዕረትን ኣብ ርብዒ ፍጻሜ ካብ ምርጋጽ ዝዓንቀጾምን ብእንግሊዝ 3-2 ዝተሳዕረዎ ጸወታን ዝተሰከሞ ጓሂ ከይወጸሉን ከሎ እዩ ካብ ሃይስኩል ተመሪቖም ብሃገራዊት ጋንታ ሜክሲኮ ምስ ተመርጸ ሞራ ኣብ ሓደ ቃለ መጠይቕ ብዛዕባ ምስ ደቂ ክላሰይ ኣብ ሜዳ ቤት ትምህርትና ምጽዋት እምበር ንሃገረይ ወኪለ ኣብ ዋንጫ ዓለም ክጻወት ሓሲበዮ ኣይፈልጥን ኢሉ ነይሩ ሓደ ካብ ውርያት ናይ ታብሎይድ ዜናታት ማለት ሕሜታታት ዜና ኣቕረብቲ ዝኾነን ኣብ እስጳኛ ዝመደበሩን ጋዜጠኛ ሮሜን ሞሊና ሃገራዊት ጋንታ ኣልጀርያ ኣብ ዋንጫ ዓለም ድኽምቲ ጋንታ ኮይና ዝቐረበትሉ ምኽንያት ገለ ካብ ተጻወታ ሒዞም ዝመጹ ሽሻታት ብስሩዕን መዓልታውን ኣብ ሆቴላቶም ክስሕቡን ክሳብ ደቂ ኣንስትዮ ከይተረፈ ናብ ሆቴላቶም እናምፁ ኣድህቦኦም ኣብቲ ውድድር ስለ ዘይነበረ ይክብል ኣሰንባዳ ሓበሬታ ዘርጊሖም እዚ ንኣልጀራውያን ኣቆጢዑ ዝርከብ ዜና ንኡስ ሓቂ ኣለዎ እንተደኣ ኮይኑውን መንግስቲ እታ ሃገር ምርመራ ከካይደሉ ጻውዒት የቕርብሎም ካብ ፌደሬሽን እታ ሃገር ይኹን ኣባላት እታ ሃገራዊት ጋንታ ክሳብዛ ግዜ መልሲ ኣይቀረበን ንምክትታልኩም ይመስግን ኣብ ቀጻሊ ይራኽበና ሰሰናዩ